ዘይግጠም ከላሚ ጸሐፍን ተራኽን ያዕቆብ ዳዊት ሮቤል ንጎተሲኡ ጋዝ ወሊዑ ሻይ ይፍልሕ ነይሩ ምሉእ ለይቲ መጽሓፍ ከንብብ ስለ ዝሓደረ ድቃስ ዝበሃል ኣይጸገበን ካብታ ስድራ ቤት በይኑ ተወሊዱ ዓብዩ ቁመቱ ነዊሕ ሕብሩ ቀይሕ ጨጉሩ ቆርዳድ ኣካዳድንኡ ብዙሕ ዘይቅደስ ብናብራ ግን ኣዝዩ ርኩብ እዩ ካብ ሃብታማት ስድራ ተወሊዱ ኣብታ ዝነብረላ ከተማ ግን ስድርኡ ምስኡ ኣይቅመጡን እዮም ናይ በይኑ ገዛ ተኻሪዩ ዝመሃር ኣድዩ ናብኡን መዓልታዊ ስለ ዝበኣሱ ዛጡን ስለ ዝነበሮ በይኑ ክነብር ይመሪጹ ወላዲኡ ኣብ ሰሙን ሓንቲ መዓልቲ እንዳመፀ ናይ ሰሙን ኣስቤዝኡ ኣብ ትሕሊ ዝኸይድ ሮቤል ብዙሕ ፍቕሪ ወለዱ ፀጊቡ ኣይዓበየን ወለዱ ምሸት ካብ ስራሕ ምስ ኣተው ኣብ ጭቕጭቕ ዘምስዩ ሓደ ወዶም ከሎ ከምቲ ዝድለ ፍቕሪ ወላዲ ቀሊቦም ኣይዕበይዎን ይኸድንዎ ፍሉይ ምግቢ ይቕርብሉ ክልቲኦም ትምክሕቶም ክረኣዩ ነዛ ዝቕርብሉ እዩ ዝጨንቆም ሮቤል ግን ድሌቱ ንሱ ይነበረን ወለዱ ሓንቲ መዓልቲ ብፍቕሪ ተሓቂፎም ክሪኦም ክንደይ ባህጊ ነይርዎ ግን ኣይገበርዎን እኮ ደኣ ርእሰ ተኣማንነት ዘይብሉ ኮይኑ ከም ዝዓቢ ፈሪድ እሞ ካበይ ከምፆ ርእሰ ተኣማንነት ነብሱ ከመይ ገይሩ ከኣምን ኣብ ዓለም እኮ ህፃን ምስ ተወልደ ርእሱ ጻዕዳ ወረቐት እዩ ወለዱ ብቐረባ ምስኡ ስለ ዘለው ድማ እንታይ ዓይነታት ተዓባብያ ገይሮም ይዕብይዎ እቲ ጻዕዳ ወረቐት ከ እንታይ ይመልእዎ ሓላፍነት ክወስዱ ኣለዎም ነዚ ሓላፍነት ዘይወሰደ ወላዲ ኣብ ውሉዱ ዘውርዶ ማህሰይቲ ንኹልና ንጹር እዩ ኣቦን ኣዲን ኩሉ ህፃን ብማዕረ እዩ ዘኽብርን ዝፈቱን ክልቲኦም ክባእሱ እንደሪእዎም ተቐርቂሩ ስለ ዝዓቢ ዋላ ምስ ሰብ እውን ወፂኡ ሓሳባቱ ክገልጽ ኣይክእልን እዩ ወለድኻ ኣብ ገዛ ንርእሶም ተፋቒሮም ጽቡቕ ሃዋህው ክፈጥሩ ንሕድሕድካ እምህም እንዳተባሃልካ ከም ዝዓቢ ተገይሮምካ ምስ ኩሉ ሰብ ብኸመይ ትቐርብ ኣይጠፍኣካን እታ ንሳኻ ዝተፈጥረት ጻዕዳ ወረቐት ናይ ሓንጎልካ ጽቡቕ ስለ ትመልእ እቲ ዝሰነቕካዮ ጽቡቕ ነገራት ድማ ኩሉ ግዜ ኣብ ጎንኻ ኮይኑ ሓይሊ ዝኾነካ ኣተዓባብያ እዚ እንተደኣ ኮይኑ ነዚ ዕድል ዘይረኸበ ሮቤል ምስ ስድርኡ ምንባር ጸሊኡ ኣብ በይኑ ኮይኑ ክመሃር መሪጹ ሮቤል ኣብቲ ዝመሃረሉ ቤት ትምህርቲ ነብሱ ዘይዓሊ ተባሂሉ እዩ ዝጥቀስ ኩሉ ተምሃራይ ድማ ዝንዕቆ ዋላ ኣብ ክላስ ተሓቲቱ ሓሳባቱ ሰሪዑ ክገልጽ ስለ ዘይክእል ኩሎም ተምሃሮ እንዳስሓቁ እዮም ዝድህልዎ እቶም መምሃራን ተዛሪቦም ረብሪቦም ገዲፎሞ ግደፍ ምስ ሰብ ቅረብ እዮም ዝብልዎ ንገዝኡ በይኑ ይኸይድ በይኑ ይመጽእ ኣብ ቤት ትምህርቲ እውን በይኑ ይውዕል ሓደ ዘማኽሮ ሰብ የብሉን እቲ ምኽንያት ነብሱ ስለዚ ዓሊ ተቐሪበዮም ክጽርፉን እዮም ከዋርሉን እዮም ዝብል ከምዚ ኢሉ እንዳተጓዓዘ ካብታ ዝነበርዋ ከተማ ብትምህርቲ ንመጽናዕቲ ክወፁ ምዃኖም ተነግሮም ሮቤል እውን ምስቶም ዝተመርፁ ስለ ዝነበረ ንብረቱ ጠርኒፉ ተበገሰ ምስኡ ኣብ ሓንቲ ገዛ ዝበጽሖም 4 መዛንኡ ኮይኖም ኣዝዮም ዋዕያትን ናይቲ ቤት ትምህርቲ ፍሉጣትን ኣወዳትን እዮም ከመይ ኢሉ ምስኦም ኣብ ሓንቲ ገዛ ክቕመጥ ጨነቆ ንሱ ብዘይካ ኣብ ናይ ዛንታታት መጽሓፍ ደኒንካ ምውዓል እታ ህድእቲ ቦክስ ጊታሩ ምህናምን ዓውዓወ ይፈቱን እዩ መገሽኦም 3 ሰሙን ነይሩ እታ ሓንቲ ሰሙን ተጨኒቆ ኣሕሊፍዋ ኣብ ርእስቲ ለይቲ ዝርብሽዎ ብጎቦ ጌሮም ይማሲዎ ስለ ዝነበሩ ምስቲ ርእሰ ተኣማንነት ዘይብሉ ብስክፍታ ተበሊዑ ድሕሪ ሰሙን ግን ደሓን እንዳኾነ ኸይዱ ብዕላላቶም ልዕሊ ዓቐን ዝግረም ዋላ ሓንቲ ኣገዳሲ ሓሳባት የብሎምን ዋዛ ጽቡቕ ምዃኑ ይፈልጥ ኩሉ ግዜ ኣብ ዋዛን ላግፅን ጸርፍን ግን እንታይ ዓይነት ህይወት እዩ ዘለዎም ምንጻር ኣበዮ እቲ ዘምጽዎ ዋዛታት ግን ይስሕቆ ተኸፊተን ዘይፈልጣ ኣስናኑ እውን ፍሽኽ ከም ዝብላ ገይሮመን ሓደ ካብቶም ጃምዓ ሙሴ ዝበሃል ንሮቤል ኩሉ ግዜ ክማሲዎ ከለዉ እውን ንሱ ዝከላኸለሉ ኣብ ዓራት በይኑ ኮፍ ኢሉ ምስ ረኣዮ ናብኡ ቀሪቡ ኣብ ጎኑ ኮፍ በለ ሮቤል ነታ ዘንብባ ዝነበረ መጽሓፍ ንኽብሩ ክብል ዓፂፉ ኣቐመጣ ሮቤል ክሳብ መዓስ በይንኻ ንሕና እኮ ግዜ መታን ክኸደልና ኢና ንዘናጋዕ ዘለና ሙሴ ሎም መዓልቲ ግድን ክዛረበለኒ ኢሉ ከይዱ ሓሳባቱ ገሊጹ ኣለዉ ሮቤል ርጉእ ወዲ እዩ እታ
ተሃዊኹ ኣይምልስን እዩ ቅድሚ ምዝራቡ ካብ ታሕቲ ንላዕሊ ዓይነዋት ኪሉ ዝጥምት ሓንቲ ቃል ከውፅእ እንተኮይኑ ክልተ ግዜ ክሓሰበ ኣየውፅን እዩ እንቋቑሖን ቃልን ብማዕረይ ዝጥምተን ሓንሳብ ተመሊቖን እቲኣ ትስበር እቲኣ ትሰብር ዝብል ርድኢት እዩ ዘለዎ ሙሴ ንሮቤል ወዲ ክላሱ ስለ ዝኾነ ጽቡቕ ጌሩ ጠባዩ ስለ ዝፈልጦ ክሳብ ዝምልሰሉ ተጸበየ ላላ ቤነ ኮንኩን ዘለኹ ኣብዛ ትሪኣ ዘለኻ መጽሓፍ ክንደይ ጠባያት ኣለዉ መስለካ ሓደ ለባም ሰብኣይ ሓደ ዓሻ መንእሰይ በቃ ሙሴ ዘረብኡ ኮለፎ ናብ ዝርዝር መጽሓፍ ክኣቱ ይደለየን ንሱ ካልእ ክዛረቦ ይመጽዩ ንስኻ 24 ግዜ ኣብ መጽሓፍ ትለኻ ቁርብ ምዝንጋዕ የድልየካ እዩ ተረዲእካ ርስኻ ከይትስሕት ሮቤል እዛ ዘረባ መመሊሱ ኣኾም ሰዓ መጽሓፍ ተንቢብካ ብኸመይ ርስኻ ትስሕት እዩ ዘተሓሳስቦ ነይሩ ናብታ ኣብ ሓደ ግዜ ምስ መምህሩ ዘዕለላ ሓጻር ደቂቕ ተመሊሱ ዝዘረባ መምህሩ ዘከረ ሮቤል መጽሓፍ ምንባብ ጽቡቕ እዩ ግን ሓደ ነገር ክርዳእካ ዘለዎ ኣሎ ወላድየይ ነብሲ ይምሓር ቅድሚ 30 ዓመት ዝበለኒ ክነግረካ ወደይ ኣንብብ ኩሉ ተንብቦ ተኣምኖ ተኾንካ ኣይተንብብ ከመይሉ ክትብል ኣለካ ኣይትዓሹ ኣብ መጽሓፍ ኩሉ ክረኽበየ ኣይትበል ነዞም ስርዓት ተኸተል ቀዳማይ ግዜ አንብብ ካልኣይ ሰብ አንብብ ነቲ ሰብ ግዜ ስለ ዝፈጥሮ ሳልሳይ መጽሓፍ አንብብ ነቲ መጽሓፍ ሰብ ስለ ዝሰርሖ ሮቤል ተረዲእካ ዶ ዝኾነ ሰብ ኤልያስ ዘይፈልጥ ዘረባ ወላድየ ንዓኻ ዝልግሰልካ ዘለኹ ኣይተረድኦን ግዲ ኮይኑ ብዙሕ ከተግብር ኣይከኣለን ሙሴ ይዛረቦ ነይሩ ምስቲ ናይ መምህሩ ዝወዳደር ዘረባ ዋላ ይኹን ኣዝዩ ኣገዳሲ ሓሳባት ግን ሂብዎ እዩ ዋላይ ትዛረብ ምስ መዛንኻ ምሕዋት ጽቡቕ ምዃኑ እዩ ደጋጊሙ ነይርዎ ምስ መዘና ዘይተቐረብ ተኾንካ ተነጽሎ ከም ዘጋጥመካ እውን ኣነጸረሉ ሮቤል በይኑ ናይ በይኑ ማኣዲ ቀሪቡ ኣብቲ ማኣዲ ኣገደስቲ ጉዳያት እንዳምፀ ሓሳባት በብሓደ ክኹልስ ጀመረ ቀዳመይቲ ዝኸለሳ ስለምንታይ ናብ ሰብ ዘይቀርብ ትብልያ ነይራ በዓል መለሳ ምስ ሰብ ዘይመቕረቢኡ ከይጽረፍ ከይብሉ ንትብል ቫይረስ ከም ዘላቶ ተኣመነ ንሙሴ ጽቡቕ መሊሱሉ ተሲኡ ናብ ሽቓ ከደ ኣብቲ ኣብ መስትያት ዝነበረ ምስሉ እውን ደው ኢሉ ሓንሳብ ዓለለ ሮቤል እንታይ ትኸውን ኣለኻ እስከ ኩሉ ይትረፍ ብርግጽ ናይ ወለድኻ ተዓባብያ ክዳንን መግብን ዝሓዘለ ነይሩ ስቂ ኣእምሮ ኣይተቐረበልካን ኣነ እኹል ሰብ ኮይነ እንዴ ንምንታይ ደኣ ከም ሰብ ዘይከውን ደሓን ካብዛ ሰዓት ኣብ ዕላሎም ክሕወስ ኣለኒ ናብታ መደቀሲት ክፍሊ ተመልሰ ከቢቦም ወቕዓኻ ይብሉ ነይሮም ከዱ ሕውስ በሎም ሙሴ ተሓጒሱ እቶም ሰለስተ ግን ተገሪሞም ጠመጥዎ ካብ ዝመፁ ንፈለማዩ ምስኦም ተሓዊሱ ካብ ኩሎም ብነፍሱ ዝደቐቐ ግን ከዓ ነታ ጀምዓ ባዕሉ ዝመርሓ ውዑይ መንእሰይ ነታ ሮቤል ምስ መፀ ዝሓለት ግሩፕ መሊሱ ላምባኻ ዓወላ ወኻዕኻዕ ጀመሩ ሮቤል እውን ኣብ ዓራቱ ኮይኑ ተሓቢኡ ዝስሕቆ ዝነበረ ምስኦም ሓቢሩ ስሓቆ ሓወዘ يا جماعة أنا حنت حساب على التني إذا حساب كفلكم إيه مزاناك عندما تغننا تيتي إتقلاسي نايتا جروبيو تزاريبو كلهم ونتقبلوا إذا حساب نام منقار أتوي إذا عبيت مرتنا كل سبز حملنا بينا باوتيستات مالالس كمان أي أبسب مرة نعكت سلوان مبزحتو جزيا شكرا ونقر تزوتر ولا أب كلاس لكالي كغتبلع زي كتسا نتمهارون ممهرانن حليفة ندايركتر زنزن زبلت صقران قويح كنفرا مطناوي حبر قيح كل خدانات جنا كاب تكال كي وصت خدان ميك اب زي تطقم فتياتوس تباله ودي يخونقال بزي كدس 3 سكند تطمت كلتا دقيق مسو كفيلا تسيات خيد كلتا قالات توصل اتن قالات ك انتي بلا مسيلكم انتي كسمعك تبلكا مسمعتك دما سمعك الى قديفاتك تخيد لالزين فصيما قالات يتوصن كينج اوف زليدس غريلا قالو هي كل حلي حيكونن اذا خجل صاد صنحو سب صبق اغاطام خوينو ابزي زلنايو ابطقانا دلا كونتينر الله سلازي
መገሻና ንጠቀመላ ዝርግጻኮ ክንደየናይ ከህሉ ግን ካብ ዘን ዝተባሃላ ቃላት ንላዕሊ ዘዛረባ ወይ ድማ ካብ 2 ደቂቕ ንላዕሊ ምሳኣ ኮፍ ዝበለ ዕውት ኮይኑ ይወፅእ ንተዓዋቲ ድማ ፍሉይ ዝተዳለዉ ሽልማት ክህልወና እዩ ጽቡቕ እቲ ሽልማት ንገረና ቶማስ ተዛሪብዎ ብመልሓሱን መልክዑን ስለዚ ተኣማመን ኣይተኣበነን ያይልዩ ታዊኹ ሽልማት ሓቲቱ ሽልማት ዳሞ ተረኺብካ ምሳኻ ተዕሊላ ልዕሊኡ እንታይ ሽልማት ደሊኻ ቲቲ ቆብ ኣቢሉ ነፅርት መልሲ ሃቦ ሮቤል ነታ ፀወታ ከኣትዋዶ ትትረፈኒዩ ሓሳቡ ነይሩ ዝተገልፀት ጓል ኣዝዩ ኣድኒቕዋ ብዙሕ ዘይመዛረቢኣ ወይ ምስ ሰብ ዘይመሐወሲኣ ከም ዝናቱ ተመሳሳሊ ፀገም ከም ዝህልዋ እውን ግምት ነይርዎ ቲቲ ግን ንዕቀት ትዕቢትን ከም ዘለዋ እዩ ደጋጊሙ ዝዛረብ ነይሩ እቲ ናይታ ጓል ዝተገልፀ መልክዕ ክሪኦ ደስ በሎ ምስኡ ኣብቲ ዝመሃረሉ ቤት ትምህርቲ እኮ ትመሃር ግን ኣይፈልጣን እዩ ገሊላ ደጋጊሙ ስማ ድመፀ ክዝክራ ግን ኣይከኣለን ሽማኸ ክንደይ ክምቅሪ ሮቤል ምሳና ትፃወት ዲኻ ሙሴ ሓቲትዎ ምስኦም ክትፃወት ወዲእዎ እዩ ቅድሚ እዎ ምባሉ ግን ንኹሎም ባዕይኑ ኮለሎም ኣትኪሎም እንታይ ይብልዮም ዝፅበይዎ ነይሮም እወ ብርእሱ ነቕኒቑ ከም ዝሓብሮም ነገሮም ቶማስን ቲትን ኢሎም ሕቡእ ሰሓቕ ሰሓቑ ሮቤል ጠሚትዎም ግን ከዓ ዝኾነ ዘረባ ኣይተዛረበን ዕጫ ገይሮም ሮቤል ድሕሪ ኩሎም በፂሕዎ ናይ መወዳእታ ይኽፍትን ቀዳማይ ሙሴ በፂሕዎ ከይዱ ሃውቲቱ እተን ዝተገልፃ ጊዜን ቃላትን ተቐቢሉ ጀጉነን እንዳበለ መፀ ኩሎም ብሰሓቕ ተቐበልዎ ገሊላ ቤና ኣብቲ ሳዕሪ ኮፍ ኢላ ኣብ እዝና ሄድፎን ኣትያ ሓንቲ መፅሓፍ ተንብብ ነይራ በብሓደ እናኸዱ ይፍትንዋ ነይሮም ካልኣይ ዝኸደ ቲቲ እዩ ሰላማት ንሕማመይ እንታይ ዳ ቤንኽ ገለ ኮፍ ኢልክዳ ቤንኽ ምስ ረኣኹ ከዘናጋዕኪ መፅእ ገሊላ ነታ ዝበፅሐታ መስመር ሓንቲ ኣፃብዓ ኣቐሚጣ መን እዩ እንታይ ይመስል ከም ኣመላ እተን ሰከን ተጠቂማ ጠመተቶ ምውታት ምስ ቀፀለ 2 ቃል ኣውፅያ 2 ደቂቕ ከኣኽልዓ ተስቲኣ ናብታ ጥቓኣ ዝነበረት ካልእ ፅላል ከደት ኮፍ ኢላ ድማ ንባባ ቀፀለት ኩሎም ብፍንስትራ ኮይኖም ይዕዘቡ ስለ ዝነበሩ ገዲፋቶም ዝከደት ቅልቅል እውን ምስ በለ ብስሓቕ ተቐበልዎ ቀፂሉ ዝኸደ ቶማስ እዩ ቶማስ ሙሉእ ምትእምማን ነይርዎ ኣብ መስትያት ለሚስ ጨጉሪ ርእሱ ኣተዓዳልዩ ጫምኡ ቀይሩ ፍኹስ ዝበለ ጨና ገይሩ ናብ ገሊላ ሰኮመ ሮቤል ኣብታ ዓራት ኮይኑ ይርኢ እንታይ ዓይነት ጓልያ እዩ ዝብል ነይሩ ኣብቲ ፀወታ ስለ ዝኣተወ ግን ምስ ሰባት መቕረብን ምዕላልን ብገሊላ ጀሚሩ ጽቡቕ ክቕፅል ደለየ ምስ ገሊላ ግን ከመይ ዓይነት ዕላልን ኣቀራርባን እዩ ዘድልዮ ኣብ ምምራፅ ኣተወ ነቶም ቀንድኮ ዝሸንድሐቶም ንዓይ ደኣ ምስ ራእየትና ክትሃድም መሊሱ ነብሰ ምትሓት ቦታ ከይትረክብ ነብሱ ኣጠንቀቐ ፋሽን ክዳውንቲ ከምቲ ዝተባሃለ ቅድሚ ደቂ ዋና ፋብሪካ ምስ ተሰርሐ ንሳ ቀዳመይቲ ትመልሶ እንተኮይና ነዚ ዓንጃል ዘምስለኒ ክዳነ ይሪኣ እተን ውሕዳት ቃላትን ምሳይ ምፅናሕንሲ ኣይረኽበንን የበለ ቶማስ ኣብ ጥቓ ገሊላ በፂሑ ነቲ ሳዕሪ ነጊፉ ኮፍ በለ ንድሕሪ ጠሚቱ ነቶም ኣብ ፍኒስትራ ዝነበሩ ኣዕርኽቱ ዓይኑ ፀቒጡ ሓይሉ ከሪኦም ምዃኑ ኣረድኦም ካብ ጅብኡ ቻፕስቲክ ኣውፅኡ ከንፈሩ ለኸዮ ነታ ሒዝዋ ዝመፀ ጽማቕ እንዳመፀወ ቶማስ በሃል ትፈልጥኒ ትኾኒ ወዲ ቤት ትምህርቲ ኸ ማለት ብዙሓት ኣዋልድን ዝፈልጣኒ ብዋዕይ ዳይሬክተር ቤት ትምህርትና ፃልዩ ስለ ዝሰሚዩኒ ኣብ ርእሲ ክኸሉ ግድን እዩ ኤንወይ ክላለየ ክደለየ መፅየ ናብዚ ቦታ ብስራሕ እንዲና መፂና እግረ መንገድና ተተላለና ጽቡቕ እዩ ሓቀይ ገሊላ ከምቶም ዝሓለፉ ኣይጠመተቶም ስቕ ኢላ ፀኒሓ ብምጥቕላል ገበረተን እንታይ ክሰምዓካ ትብል ቃል ሕራይ ቀይራ ሕራይ ሰሚዐካ 3 ሰከንድ ተጠቂማ 2 ደቂቕ ከይእኸለት ተሲኣ ገዲፋቶ ኸደት ቶማስ ኣብ ዘለዋ ፍዝዝ በለ እቲ ንኽርአ ተባሂሉ ቶማዊቱ ዝተፃባበቆ ከምቶም ዝሓለፉ እውን ኣይጠመተቶም ርእሱ እናሓኸኸ ጀጉነን እንዳበለ ከም ሰቡ ናብታ ገዛ ተመልሰ ብማስያ ኩሎም ሃስዮሞ ቀፂሉ ዝኸይድ ታረኛ መብርየ እዩ ንሱ ግን ካብኣቶም ተስፋ ስለ ዝቆረፀ ኣይከይድን የበሎም ከም ዝተሰዓረ እውን ተኣመነ ንሮቤል ዝሓተቶ ይነበረን ንሳቶም ከማን ዝተሸንድሑ
روبيل تقبلنت كركب زي حسابيو موسى كيد مسبلو كاب عرات وريدو شبت جيرو رأسو خينا قفا جيرو واز نبره حتى أرسر جيرو تبكسا كلهم سحقوا توماس بقوال تشندحو سلازي فقلت حريقو نيرو نعتا ملس بجاقة فتفيتا خيت بلعاكا زي أسابا يكودت بنأكات نروبيل تزاربو روبيل نتحنتي أقدي مواز نبر أقرو مريقو خيرا قطعه بجاف عمري تانكيسو قطع مليسو تأمتو كرات سمعتي زي قطعم كلامي قدام يكفال أبزت الزازم كلا يكفال نامشت قد قربلنا أعب زلنا سلامت أننا نغلاتنا